ዝኸበርክን ኣሕዋተይ፣ ከመይ ቀኒኽን? ስመይ ኤደን እበሃል። ሎማዓንቲ ከዓኒ ሓደ ሓደ ሓበሬታ ክበክን እየ ማለት እዩ። ዝረኸብኮ ካብ መገሻይ፣ ሶሪ ጠፊእክን ቀንየ፣ ለምቅነ ገይሸ እየ ነይረ። ኣብቲ ዝገሽኮ ከዓ ምስ ኣሕዋተይ ተራኺበ ማለት እዩ። ምስ ቆልዑቶም፣ ቆልዑትና ገለ ክፃወቱ ገለ መለስ፣ ግዜ ኣይረኸብኩን ቪድዮ ገለ ክቐድሕ። ሓደ ሓደ ነገራት ከርእየክን እየ ከምቲ ክሊፓት፣ ተዘይኮይኑ ግን ብጣዕሚ ፅቡቅ ቀንየ ማለት እዩ። እቲ ዝኸድኮ ዓዲ ቨርጂኒያ እዩ ነይሩ። ካባና ብዙሕ ርሑቕ ኣይኮነን፣ ዳርጋ 7 ሰዓት ኣከባቢ ማለት እዩ ድራይቪን። ብጣዕሚ ፅቡቅ ግዜ ሕሊፍና ማለት እዩ። ናፊቐዮም ነይረ ስድራይ። ብዝኾነ ያ ክኸይድ ከለኹ ሲ እዚ ናይ ትራቨል ብራሽ ክገዝእ ኢለስ፣ ብራሽ ናይ ትራቨል ሓንቲ ስኢለ። ከምዚ እየ ዝጥቀም ኣነ፣ ቢኤስ ሞል ዝበሃሉ ከምኦም እየ ዝጥቀም። ሶ ስለ ዝለመድኮ ከም ናቶም እየ ገዚአ ማለት እዩ። እዚ ከርእየክን ስለ ዝፈትኽዎ። ሕሱር እዩ ከማን፣ ክቡር ኣይኮነን። ግን ኣብኡ ምስ ከድኩ ሜክኣፕ ገለ ክገብር ከለኹ ገለስ ኣይተሸገርኩን። ከስ ኩሉ ሒዘ ስለ ዝኸድኩ ካብዚ ማለት እዩ። ያ፣ እተን ብራሻት ከምዚኣን እየን ዝመስላ። ካብ ደስ ትብለካ ከዓ ልቸ ተብርሃ ማለት እዩ። ሜክኣፕ ክትገብር ከለኻ ልቸ ኣለዋ። ሶ ዳርኣኻ ገለ ትገብር። ብጣዕሚ እዚኣ ክጥቀመላ ቀንየ ብብዝሒ ማለት እዩ። ኩሉ ዓይነት ኣሎ። ፍርቁ ደይከፈትኮ ኣሎ። ናይ ዓይኒ፣ ናይ ጨጉሪ ዓይኒ ኩሉ ኣለዋ ማለት እዩ። ሕጂ ከርእየን እየ ገለ ኢለ ረሲዐዮ ከይረኣኹ ክንከይድ ከለኹ። ትራቨል ዊዝ ሚ ቪድዮ ክገብር ሓሲበ ነይረ፣ ሳበይ ክተርክበሉ። ኤኒወይ፣ ካብ ኩሉ ትፈትኽዎ እቲ ልቸ ስለ ዘለዎ ኩሉ ነገር ክሊር ይረኣየካ ማለት እዩ። ያ። ያ፣ መዓት ሴል ቀኒሱ፣ ክቡር ከማን ኣይኮነን። ክንደይ ወዲ ገለ ይበሎ? 16 ድዩ ገለ? ያ፣ 16 ይመስለኒ እንተዘይተጋገ። ኤኒወይ፣ ተገዲስክናሉ ትገሻ ገለ ተኾንክን ቸክ ግበርኦ ኢኽን፣ ክገድፈልክን እየ እቲኣ ዌብሳይት ማለት እዩ። ቢኤስ ሞል እዮም ዝበሃሉ። ናቶም ብራሽ ድቕመጥ ዝጥቀም ፍትዋ ኣቢለያ ንእሽተይ በቃ ቦርሳ ሒዘያ ከይደ ማለት እዩ። ከይተሸገርኩ ማለት እዩ። ኤኒወይ፣ ኣብቲ ዝኸድናዮ ዓዲ ዳርጋ ኣስመራ ዘለኻ እዩ ማለት እዩ። ኩሉ ዓይነት ዱካን እዩ ዘሎ። ዘየለ ነገር የለን። እንዳ ሓበሻ ከይደ ነይረ ማለት እዩ። ስኢለ ክርኢ ገለ ኢለሲ፣ ዋእ፣ ኩሉ እዩ ዘለዎ። መሽረፈት በብ5 ቅርሺ ይሸጥዎ። በብ5 ቅርሺ። ሰተታ እኳ ሓፍተይ ሂባኒ፣ ካብ ዓዲ ዝመፀ ነይርዋ። ዳርጋ ሰተታ ይቆርትለይ እርግ ኢለ። ሶ፣ ቅያር ማለት እዩ። ግን ደስ ዝብለካ ዝደለኻዮ፣ ዋላ ጀበና፣ ዋላ ገለ፣ ኩሉ ኣለዎም በቃ። ያ፣ እንደገና ቀመማት። ቀመማት ክስታይ ደልየ ነይረ፣ ኮሰረት ንሓንቲ 5 ቅርሺ ይሸጥዎ ማለት እዩ። ኣጋጣሚ እቶም ሰብኣይ ዋና ከዓ ወዲ ኣስመራ እዮም። ሶ፣ የዕሊሎምና ገለ መለ። ፍቶኻ በቃ ብጣዕሚ ኣናፊቖምና ኣቦታትና ማለት እዩ። ከምቲ ኣብ ዓዲ ዝነበረ ኣቦታትና ልክዕ ከምኦም ዘረብኦም ገለ መለ። ፍቶኻ፣ ያ። ሕሙር ትፈትዋ ዲኽን? ኣነ ሕሙር ክፈቱ ማለት እየ። ይበልዖ እየ ከዓ፣ ሳምታይምስ ደስ ይብለኒ። ዓባይ ሕሙረይ ከይትውድእለይ ኤደን ትብለኒ ነይራ። ከስ ተኸይደ ኣብኡ መዓት ስለ ዘለዋ ቁርምም ቁርምም የብል ማለት እዩ። መፂፅ እዩ ግን ክጥዕም ማለት እዩ። ሕጂ ኣብዚ ዓዲ ኣሎ፣ እንዳ ዓራብ ይሕዝዎ እዮም ሳምታይምስ ተኸይደ። ግን መገዲ ሰዓት እዩ ኣብዚ ማለት እዩ፣ እቲ ናቶም ቦታ። ሶ፣ ሓደ መዓልትስ ከመይ ገይሩ እዚ ሲ ክደሊ እየ እስከ ኣብ ኣማዞን ገለ ኢለስ ይደሊ ኣለኹ፣ እንታይ ረኺበ መሲሉክን? ብኸምኡ እተሰርሐ ካንዲ ረኺበ። ካረሜለ። ካረሜለ ገይሮም ሰሪሖሞ፣ ኦርደር ገይረ ማለት እዩ። ክጥዕም ክነግረክን ኣይክእልን እየ። ብሓንቲ መዓልቲ ከማይ ኩላህና ጥምጥም ኢልና ወዲእናዮ። ነዚ ምስ ሽኮር ሓዊሶም ዝገብርዎ ክነግረክን ኣይክእልን እየ፣ እዚኦም ቻይና። ኤኒወይ፣ ሕሙር እዚ፣ ህሩድ ደልየ ነይረ። ኩሉ ግዜ ካብ ሮስ እየ ዝገዝእ፣ ትፈልጣኒ ኢኽን ምሽ ዶ? እዚ ግን ፒውር ማለት እዩ፣ ኣብ ዓድና ዝተገበረ። ብጣዕሚ፣ ብጣዕሚ ፅሩይ ማለት እዩ። ክንደይ ዋጋ እዚኣ ዋጋ? ኢንኬስ ተኸድክን ናብኡ 4 ዶላር ዋጋ። ዋ፣ ብጣዕሚ ሕሱር። እዚ ከዓኒ ኣበሱዳ ማለት እዩ። ኣበሱዳ ኣብዚ ዓዲ ተሳኢኑ ኣሎ፣ ስኢነ ኣለኹ። ገርመክን። 5 ዶላር ናይዚኣ ማለት እዩ። እዚ ከዓኒ ዝተወቕጠ ጅንጅቡል ፍርቁ ገልቢጠ ኣብቲ ናይ እንዳ ቀመም የእትየዮ። እዚኣ ጽብቕቲ፣ ብፍላይ ኣነ ኣብ ቡን ክገብር ከለኹ ብዘይ ጅንጅቡል ኣይሰትን እየ። እዚ ከዓ እዚ ፈነል ሲድ፣ እዚ ናይ ኣረቂ ኣረቂ ዝጥዕም ክፈቱ ማለት እዩ። ኣነ ኣይፈልን እየ ካብ ገዛይ። ሕጂ ነዊሕ ግዜ ገይረ ኣይገዛእኹን ነይረ፣ 4 ዶላር ማለት እዩ። ያ፣ እዚ ካብቲ እንዳ ሓበሻ ዝገዛእናዮ እዩ። ዳሕራይ ናበይ ከይድና መሲልክን? እንዳ ኣዕራብ ድኳን ከዓ ከይድና ማለት እዩ። ናይ ዱባይ እዩ። እዋይ ክፍተወካ በቃ ልክዕ ከምዚ እንዳ ክልተ ኣፉ ዘኪሩኒ። ደየለ ነገር የለን ኣብኡ። ዋላ ኩሉ እዮም ዝፈልጥዎ ናይ ሓበሻ። ሶ እዚኤን ፈነጅልስ ነዚኤን ኩለን 10 ዶላር። ጽቡቕ ምሽ? ዋላ ንጋሻ ገለ ኮነካ። ዋላ ኣብኡ ከለኹም ደስ ብለካ ንፎርማ ተቐምጦ። ያ፣ 10 ዶላር ነዚ ኩሉ ሲ ግርም ኢሉኒ። ቅርሽን ለዛን ቅርሺ ማለት እዩ፣ ምኽንያቱ እዚኤን 12 እየን። ሶ፣ ናይ ብሓቂ ጽቡቕ ዲል ማለት እዩ። ኣብ ቨርጂንያ ተኸይድክን ኣብቲ እንዳ ዓረብ ከይከድክን ከይትምለሳ። ካልእ ከዓ ዘለዎም ከዓ ጨናታት ዘለዎም ከዓ ክነግረካ ኣይክእልን እየ። ናቶም ጨና ፍልይ ዝበለ ተደሊኻ ባዕልኻ ተቃምሞ ትኽእል ኢኻ። ካብዚኣ ካብዚኣ እንዳበልካ ከምኡ ጌርና ንእሽተይ ገለ ሓፍተይ ከምኡ እያ ትፈቱ። ኣነ ከዓ እዚኣ ገዚአ ማለት እዩ። I don't know ሽሙ እንታይ ማለት ምዃኑ፣ I don't know, I have no idea። ሓሪር፣ ሓሪር እዩ ዝበሃል ብእንግሊሽ ማለት እዩ። እቲ ናቶም ጨናስ ንምንታይ ፈትየ መሲልክን? ከምዚ ሽኮር ምሽ ኣለክን? ስዊት፣ በቃ ስዊት ጨኑ ክጥዕም ከምዚ ፍላወር ገለ ደስ ክብለካ። ያ። ከምዚ እንታይ እሞ ክብለክን? መግለጺ ከማን የብሉ። ሶ፣ እንተኸይድክን ቨርጂንያ ኣብዚ ናይ ዱባይ ዱካን ከይከድክን ከይትመጻ። ኣብኡ ኩሉ ኣሎ። ባኹር ክፈቱ ማዕቲ ኣነ ገዛኻ ጥዑም እዩ ደጭንዎ ማለት እዩ። ኣብዚ ዓዲ ሽየጥ ነይሩስ ዳሕረይቲ ከቢሩ ናይ ሎምስ ገዲፎሞ። ከምዚ ኢሉ እዩ ዝመጽእ። ዕጣን ማለት እዩ፣ ግን ሮስስ ገለ እዩ ዝጨኑ ክጥዕም ማለት እዩ። ትፈትዋ ተኾንኩ፣ ኣነ ካብ ቀደመይ ንጎ ተሲኤ ባኹር ንእሽተይ እየ ትክኽ ነይረ ገዛና፣ ገዛይ ማለት እዩ፣ ኣብ በይነይ ከለኹ ስፔሻሊ። ሕጂ ግን ከምቲ ዝበልኩኽን ከቢሩ ተሳኢኑ ገለ መለ የለን ኣብዚ ዓዲ። እዚ ከዓ ካልእ ዓይነት ጨንኡ ፍልይ ዝበለ ማለት እዩ። ተደሊኻ ከዓ ባዕልና ኣቃሚመን ንባኻይን ከምዚ ማለት እዩ። እዚ ከዓ ኣቃሚምናዮ። ባዕልኻ ሓበሻ ኣብኡ ትሰርሕ ጸኒሓትና፣ ኣይናይ ጥዑም ገለ ኢልናያ ማለት እዩ። ካብ ኩሉ ትሕውሶ ከምዚ ገይራ ሓዊሳ እያ ትበካ። ክጥዕም ክነግረክን ኣይክእልኒ። ገዛኻ ሃነን እዩ ትብል። ሶ ከማይ ባኹር ትፈትዋ ተኾንክን፣ እቲ እንዳ ዓረብ ከይበጻሕክን ከይትመጻ። ያ፣ እቲ ዓዲ ወይዘሮ ገለ ደስ የሚል ምስ ናህና ማለት እዩ። ኔክስት ዶር ስለ ዝኾነ፣ ግን ከም ዝበልኩኽን ዳርጋ ኣብ ዓዲ ዘይከድኩ ይትብልኒ ኢኻ ማለት እዩ። ሶ ሓደ ሓደ ክሊፕ ክገብረልክን እየ። ሓፍተይ ዘይትሰርሖ ዓይነት መግቢ የብላን ማለት እዩ። ዘይሰርሐቶ ነገር የለን። ከማን ኣነስ ኣይትስርሕዮ፣ ገለ ባዕልና ክንሰርሖ ክሕግዘኪ እየ፣ ገለ ምንታት ገለ ምንታት ኢለያ ነይረ። ግን ኣብ ሕኒ መዓት ነገር ሰሪሓ ጸኒሓትኒ፣ ከርእየክን እንታይ እንታይ ከም ዝሰርሐት። እዚ ከዓ ቆልያ ሂባህኒ፣ እዚ ክስታይ ከዓ ኣባዕኸ ምጥሓን ጥራይ ማለት እዩ። ክጥሒነ ንእንጀራ፣ ጠስሚ ክኽልስ ከለኹ ምስዚ ይፈትዎ እየ ኣነ። ምስዚ፣ በዚ ገይረ እየ ዝኽልስ፣ ኮሰረት። ብትግርኛ እንታይ እዩ ዝበሃል ኢለ ቅድሚ ሕጂ ሓተክን ነጊርክነን ነይርክን። ቆጽሊ እዩ። ክንለምዶ ኣለና፣ ምኽንያቱ ጠስሚ ኸ ናይ ብሓቂ እዩ ዘጥዕሞ ማለት እዩ። ናይ ብሓቂ እየ ዝፈትዎ፣ ኣነ ብኡ እየ ዝገብር። ሶ እዚ ኸ ቆልያ ስለ ዝሃበትኒ ጸገም የብለይን። ሕጂ ምጥሓን ጥራይ እዩ ማለት እዩ። ንኹሉ ከብኒ። ያ። እንደገና ኸ ሽዑ እቱ ምስ በልና ኣብዚ ዓበይቲ ከተማታት ሓበሻ ብዙሕ ዘለዎ ኣብቲ ሬስቶራንት ገለ ስዋ ሸጡ እዮም። ሶ ኣነ ኸኣስ ስዋ ዶ ይህልወኩም ይኾን ኣብዚ ዓዲ ገለ ገለ ኢለዮም ማለት እዩ። እሶም ከዓ፣ "ኦ፣ ስዋ ከም ድላይ ክሎ" ገለ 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 ኢሎምኒ። ኤኒወይ፣ ሓንቲ ሰብስክራይበር እያ ዝወሰይዳለይ። ቴንክ ዩ ማዕረይ። እታ ዝተረፈት ከዓ ኪዶ ውሰድያ ኢሎምኒ ማለት እዩ። ሒዘያ መፅየ። በዚኣ ምልእቲ ሰይዳለይ ክገጅፍ ራእዮ። ኢንጆይ ጌርናዮ ናይ ብሓቂ ፊልተር፣ ዋ፣ ፊልተር እዩ ነይሩ። ናይ ብሓቂ ጽቡቕ። ቴንክ ዩ ማዕረይ፣ የቐንየልና። ብጣዕሚ ጽቡቕ ጽቡቕ ስዋ፣ ክብረት ይሃበለይ ዝሓፍተይ። You know who you are. ኣብ ዝበለጸ መስተይ ናይ ዋይን ኣቐሚጠዮ፣ ምኽንያቱ እዚ ካብ ዋይን ዝበለጸ ናይ ኣዴታትና መስተ። ኣነ ወላ ሓንቲ ካልእ ኣይሰትን እየ። ወላ ዋይን ገለ ላሕኒ ትግድብለይ። ስዋ ግን ክፈቱ ማለት እየ። You know፣ ዓባይና ዋላ ኣዴና ኣይትፈልን እያ ነይራ ቀደም ማለት እዩ። ክጥዕመኒ ከሎ ከማን ንገብር እየ ብዚ እውን። So፣ ብኸምኡ እየ። Anyway፣ ክትሪኦ ኢለ። እዚኣ ሓፍተይ ስኒ፣ ካብ ኣዋልድ ስኒ ናይ መጨረሻ እያ ማለት እዩ። የዕርያ ንእሽተይ እያ። ግን ዘይትሰርሖ ነገር የብላን፣ ዋላ እንጀራ ባዕላ እያ ትገብር። ኩሉ ነገር ናይ ብሓቂ ተሓጒሰላ ማለት እዩ። እቲ መንፈዓታ፣ እዚ ኩሉ ድሎትን ገለ ባዕላ ሰሪሓቶ ማለት እዩ። እዚ ማእኸል ዘሎ ክትፎ ባዕለይ ሰሪሐዮ ማለት እዩ። ሽሹ ስለ ትሰርሖ፣ ክትፎ ኣነ ለብለብ ኣብሲለ እየ ዝገብሮ፣ ምኽንያቱ ብሕጊ ስለ ዘይፍቀደልና ጥረ ክንበልዕ ማለት እዩ። ሶ ተደሊኽን ከርእየክን ንኽእል እየ። እዚኦም ሓበሻና ብጣዕሚ ኢኹም ክትፎ ትፈትዉ እሞ ኣብ ገዛ ትገብራ ትደልያ ትኾንክን፣ ቅድሚ ሕጂ እኳ ርእየክን ነይረ፣ ግን፣ ክገብረልክን ንኽእል እየ። ባይ ዘ ወይ፣ ሓድሽ ገዛ ክምርቐላ ኢለ እየ መፂአ። ሕጂ እዮም ቀይሮም ኣብዚ ሓድሽ ገዛ ማለት እዩ። ብጣዕሚ ፈትየዮ ከዓ፣ ቤት ኣንበሳ ኢልና ኢና ከዓ። Yesterday, there was sun and there was rain, beauty in the mundane. And as the light startled our eyes, we let go of disguise. And now there's something in the air and a sparkly shimmer on our skin, restoring everything within. Oh, dreamy, breezy we go. Easy, easy on our tiptoes, undercover agents of the other, beyond gravel, beyond all. እዚኣ ኸዓ ሓፍተይ ጓል ሓትነይ ማለት እዩ። ምሳይ ውዒላ። Hand in hand, building castles out of sand, reaching for the grand. As willows align. ኤኒወይ፣ ብጣዕሚ ተሓጒሰ፣ ምኽንያቱ ገያሽት ኣይኮንኩን፣ ኣነ ብዙሕ ኣይገይሽን እየ። ባዕላ ትመፀኒ እዩ ዝበዝሕ። ሕጂ ግና፣ ዋእ ክንከይድ ኣለና ገለ ኢልና ከይድና ማለት እዩ። ናይ ብሓቂ ተሓጒሰ። ብህይወትና ከለና ትርኽ ትርኽ ደኣ ነብል ስደት የጣፋእካ እዩ። ዝኾነ ኤኒወይ፣ ጽቡቕ ግዜ የሕሊፍና ናይ ብሓቂ። Easy on our tiptoes, undercover agents of the other, beyond gravel, beyond all. A bigger scale, the world inhales as we go. I wouldn't want it any other way. ኤኒወይ ብጣዕሚ ብጣዕሚ ተሓጒሰ ቀንየ፣ ከም ዝበልኩኽን። ኤኒወይ ናይ ሎማዓንቲ ቪድዮ ኳ ከምዚ ነዋሕ ኣይኮነትን፣ ኣብ ከለኹ ኣፕዴት ገብረክን ኢለ፣ ግን ከምቲ ዝበልኩኽን፣ ያ ክሊፕ ገለ መለ ከእትወልክን እየ። ኣብ ዝመጽእ ከዓ ጥዑይ ጌርና ንዕልል ኢና ማለት እዩ። ናይ ብሓቂ እየ ዝፈትወክን፣ የቐንየለይ ከዓ ስለ ኩሉ ነገር ክቡራት ኣሕዋተይ። ደሓን ቀንያ። Unexpected love was found. You're the rose in a